هفتامو ليديا نختفكرو سيخونا نقرين بران أنا حسبه قوبس تمحاري كوينو حزد ما أنا حسبه تعرم سرحتني خوينو بدنب مستفالتو أو حدا عمتهم تفاليت ناينا إلو سلز حسبه قلت أجيرو نيفقر حتو قرب الله أنا فكار اللاني كتب المليسات اللو أفكارتها اللي كدا حدا عمت ملو مسايتاي تقبر نيركي كولادا ليمو ماليسو قدفو بدحرزي كرحق عموكرا كناي كعلن حزون نراخب بزبلا قزري سلس الراخبو أفكار خمزة اللوا كتارات أرجمرا نهفتمو كابلي ديازي مرحاق زرأيو محازتو حانت قوال أفكار اللن ندحر مبالا كاب دقيقة زي مرحاق وردتيو أيدالي كان مسبلتكا تايتكبر اللخا يحفريو النابلو مخري يبلوو مشغرر تزاربوو هافتامو قنا سلة نافقون كاب أمر حق سلة زي خيلن ناي محازتو زربا كم زي سمع خوينو مسليدا بالرخاب قتسألا كم زرخبا قنا نمحازتو يزاربو من نيرو بناي ليديا فغري مكرو مبلع كابس جمر كلت عمت تقوتسرا أو كلت عمت بزوح كزا تراخيبهم كافيلهم أو واقعهم يوم بناتها وقن حدش حسابي نبرن كرخبة كيلوها مستراخبو لباز رخباي مسلومو مسواقو قنا حزون نوؤو كم محزنات وطائي من مستفالي سمعيت أي نبران مسقام الرخابو تأتقو نمبال بزوح كزا مكرا شدش تورحي انتي دول الله تانيحي فالديو كندز داليو تانيحو انت دول الله قن تيتقيمتو كم كأدما تواقعو نراخاب انتبلاون تراخبو هافتامو عم محسناتهم زراخبو نقر تحلوه عينا اندار ايه بفغرة مكت عالت رح نبرا حدا معلتي كوسنا اللنيلو حسبا حندبت كمري تلاعيلو سقط بلالا اي تقيمون بتعمي مسنافقتو انت دول الله حزون منمتي تقيمتو تواقعو كقيما داليا زقيما لو مخنيات دما نبقى مدوال نخقدفون عينا مرأي نخسكفون يو سلازي بمنتي كقيما يلو كحسب جمرا حدا معلتي كم تتلمدا تراخبو كوفيلوم ناتس أوتو سانيحهم نمندران تفنوا أمندرون بزيحهم عبدقا جزءا تتقويلوم انتلو بزي تلمدا ملكة كل التأيدا بخل التأيدو حازا عينا كريئة جمرا كأسيلا كتلققو مكارت قنا أطبق أبيلو حازا بكاتشاو كخادن دابلت حزوون كتلققو فتنت حفتا ممكنا هندبت سحبت بلو كم فراس عما لك كاب إيدو مسوطت قز أنتي زرت نقز أخدت نكلت عمت فغرو بقى أبزبقعو كبل حسبة قزا تحرم اتاوكنا بدعم تدعسة نعاء لو وحن مخان تخلو زقبرو كونيلو بزقبرا نسعى عم زنادقو حقኛ مننتو كم زفرسو تردئو تدعسة قنادما انت زي قيموا كترحقو كم زي تخائل حسبة حزز قبرو نقر لكا مخانو آمنا كم استقيمتو نمر قاقات بزباحيتو دول الله سلقايت العلن دحرق التمعالتي نافقتو داقي مدول الله حزون ايت العلن يقري تايلو مل اختصحف الله قنا ليديا ملسي ملستلون هفتامو عبتسومون نفقوتا مخال عبيو هندبت ترى خوايلو نمن درا بزوح قزة تملاليسو قنا اي رخبان نفقوتو قس بقس بتصفى مقراط نحس سمتة إذا كابزخون سلستور حماليوو حدا معالتي مسمى حاستو أب كافينا تزناقعو تلو نمجمر تاقزة نليديا زود تبعتاي رأيا أفكار اللاني زبلتو إزي خون ويس كالي هفتا مزفلتو نقرين بران أزودي بعيني فلتو يو
ኣብ ሓደ ቤት ትምህርቲ እዮም ተማሂሮም ሊድያን ተቆልዓን ኢድን ተታሒዞም ዓይንና ዓይንና ተረኣኣዩ እንተዕልሉ ሃፍታሙ ሪኡ ብቕንዕ ሓረረ ክልተ መሓዝቱ ናይ ሃፍታሙ ምቅይያር ፈጺሞም ኣየስተውዕሉሉን ነይሮም ንሱ ከምቲ ዝረኣያ መሓዝቱ እውን እንተሪኦማ ዘሕፍር ኮይኑ ስለተሰምዖ ሃንደበት ንተስእ ኢሉ ንኺድ በሎም ንምንታይ ኣዚዝና ኮይና ኢሎም መለሱሉ በቃ በጃኹም ንውፃእ ኢሉ ምኽንያቱ ግልጽ ተይገበረሎም ሒዝዎ መውፀ ሃፍታሙ በዚ ሕዚ ሊድያ ናቱ ከምዘይኮነት ዝበለጸ እርግጸኛ ኾነ ቁርፁ ፈለጠ ድሕሪ ወርሒ ብዘይ ሓሰቦን ብዘይ ተጸበዩን ኩነታት ሊድያ ደወለት ቅድሚት ስልክ ምልዓሉ ብዘይ ምእማን ደጋጊሙ ናብቲ ስልክ ረአየ ልቡ ክወቅዕ ተሰምዖ ረሲዐያየ ተቐይመያየ ዝበላ ሊድያ ኣብ ውሽጡ ምህላዋ ተረድአ ተኾነ ዋላ ምስቲ ቆልዓ ዝረአያ ትኹነታት ምዘከረ ስልካ ተየልዓሉ ቀረየ ሊድያ መሊሳ ደወለት ኣልኢሉ ሄሎ ኢሉ ሰላምታ ድሕሪ ምልውዋጦም ዝምችወካ ተኾይኑ ተዝረኽበካ ደስ መበለኒ ክትብል ጠየቐቶ ጸገም የለን ኢልዋ ኣብ ሓደ ካፌ ተራኸቡ ገና ምስ ረአየቶ ጠጠው ኢላ ተጸበየቶሞ ኣብ ክሳዱ ተጠምጠመቶ ንብዓታ ኣብ ክሳዱ እንተዓርፍ ተፈለጦ ኣረጋግኣሞ ታይ ከም ዝገጠማ ንኽሰምዓ ጠየቓ ከም ዝበደልኩኻ ተሰሚዑን እዩ ገፊዐካ የኢላቶ ተሓሰብኩኻ ይቀረኹን ግና በቃ ተታሊለ ኢላ መሊሳ መብካያ ቀጸለት ሃፍታሙ ኣእዳዋ ሒዙ ኣጸናንዓ ቁሩብ ድሕሪ ምርግጋኣ ሕዚ ክንራኸብ ዝደለኹኻ ምኽንያት ስለ ዝበደለይ ዝተኸፈለኒ ዋጋ ክነግረካ የደሊ በለቶ ሃፍታሙ ደንገጸ እንታይ ኣኾንኪ እንታይ ተፈጢሩ በላ ኣፍቃርየ ከም ዝጠነስኩ ምስ ተዛረብክዎ ዓይናኽ ኸይርኤኪ ኢሉ ኣባሪሩኒ ክትብል ተዛረበቶ ሕዚ እውን ንብዓታ ንገጻን ሓጸቦ ሃፍታሙ ዝኾነ ሕማም ሒዙኒ ትብሎ ይመሲልዎ ነይሩ እዚ ብዘይ ምስምዑ ተመስገን በለ ግና እቲ ተዛረበቶ ነገር ዋላ እንተኾነ ቀሊል ኣይነበረን መዓዚኺ ንኡኡ ተዛሪብክዮ ክብል ጠየቓ ኣቕልለቢሉ ካብ ዝዛረቦ ሓደ ሰሙን ኮይኑና ስልከይ እውን ብሎክ ገይሩኒ እዩ ብኻሊእ ስልኪ እንትድውለሉ ኣነ ምዃነይ ምስ ፈለጠ ኣብ እዝነይ ይዓጾ ክትብል ተዛረበቶ ኣጆኺ ተረጋጊ ኢሉ ከጸናንዓ ሞከረ እንዳበኸየት ዓርሰይ ከጥፍዐለኒ ናይ ስድራይ መሕፈሪት ክኾነ ይደልን ምስ ተኸበሩ ይንበሩ በለቶ እንዳበኸየት እዚ ምስ ሰምዐ ደንገጸ ሃፍታሙ እዚ ሓሳባ መቸም ተኾነ ክትሓስቦ ከም ዘይብላ ብብዙሕ ድኻም ኣረዳኣ ብድሕሪዚ ትቆልዓ ንኽትወልዶ ከርዳእ ፈተነ ሊድያ ግና ናቱ ውላድ ብፍጹም ክዕበይ ደልን ክትብል ድርቕ በለት እንታይ ይሕሽ ኢሎም ሓሳብ ክለዋወጡ ጀመሩ ሊድያ ክተወርዶ ከም ትደሊ ብግልጽ ተዛረበቶ ብኸመይ ናበይን ይግበር ክብል ጠየቓ ዝኾነ ስተ ነገር ኣሎ ንሱ ክወስድ ሓሲበ የበለቶ እንዳበኸየት ብዘይካዚ ኣብ ኢዳ ሓንቲ ቅርሺ ከም ዘይብላ ምስ ተዛረበቶ ሃፍታሙ ነቲ ኩነታት ብኸመይ ክዕርዮ ከም ዝኽእል ቁሩብ ሓሰበ እሞ ጽባሕ ድሕሪ ጽባሕ ቅርሺ ከደላልየ ክሳብ ሽዑ ግና ተረጋግኢ ምንም ከይትገብር በላ ሃብታሙ ናብ ገዝኡ ኣትዩ ሓሰበ ድሓን ቅርሺ ዘውፅእ ዋጋ ዘለዎ ኣቕሓ ክረክብ ኣይከኣለን ኣብ መወዳእታ ላፕቶፕ ዘከረ ብዘይ ምፍራሕ ላፕቶፕ ሒዙ ወፀ ብጽባሒቱ ናይ ግሊ ሕክምና ምጥያቕ ጀመሩ ሓደ ናይ ግሊ ሆስፒታል ሰባት ጠቆሞም ኣብቲ ሆስፒታል ብዙሓት ናይ ዩኒቨርሲቲ ተምሃሮ ብሕቦ እንዳመጻ ጥንሲ ከም ዘውርዳ ሰሚዑ ናብቲ ሆስፒታል ንሊድያ ሒዙዋ ኸደ ሊድያ ጥንሲ ኣውሪዳ ኣብ ሓደ ሰሙን ናብ ዝነበረቶ ጥዕናኣ ተመለሰት ሃፍታሙ
ናይ ባዕሉ ናይ ምግባር ድሌቱ መሊሱ ሓሰበ። መሊሶም ብተደጋጋሚ ምርኻብ ጀመሩ። ሊድያን ሃብታሙን ብጣዕሚ ምቅርራብ ጀመሩ። ሓደ መዓልቲ ከምቲ ናይ ሓደ ግዜ ቻው ግብላ ኣብ መንደሮም ጠጠው በለ። ክልተ እዳዋ ሓዘ። ከም ናይ ቅድሚ ሕዚ ከም ፈራስ ዓማ። ሊድያ ምንም ኣይበለቶን። ከምሲላ በቃ ቻው ንገዛ ክኸድ ኢላቶ ኸደት። ሃብታሙ ተሓጎሰ። ገዛ ምስ ኣተወ ኣቲኸዶ ኢሉ መልእኽቲ ገበረላ። እዌላ መሊሳትሉ። ንነዊሕ ሰዓታት ስለናታ ክሓስብ ኣምሸየ። ንግሆ ልክዕ ምስ ወግሐ ተስኣሞ ደወለላ። ስልካ ይሰርሕን። መሊሱ ደወለላ። ሕዚ እውን ኣይሰርሕን። ንኽልተ መዓልቲ ስልካ ዕፁ ነበረ። ሶሙን ክልተ ሶሙን ወርሓ ሓለፈ። ናብ ገዝኣ ኸይዱ ኳሕኩሕ ጠየቐ። ገዛ ካብ ዝቕይሩ ጸኒሖም ተባሃለ። ንዓኣ ብዘውፅኦ ቅርሺ ዘይኮነ ንዓኣ ብተደጋጋሚ ምስኣኑ ሓዘነ። ካብዚ ሕማቕ ስምዒት ንምውፃእ ብጣዕሚ ብዙሕ ግዜ ወሰደሉ። እዚ ድሕሪ ምዃኑ ድሕሪ 2 ዓመት ሃብታሙ 2 ሰባት ረአየ። እቲ ወዲ ህፃን ሓቂፉ፣ እታ ጓል ክሳዳ ኖይሓ ነቲ ተሓቆፈ ቆልዓ ተፃውቶ ነበረት። ሃብታሙ ኣፍጢጡ ረአያ። ሊድያ ነበረት። ንሳ ግና ኣይርኤቶን። ሓሊፎም ከዱ። ሃብታሙ ፍቕሩ ስለ ዝወፀሉ ካብ ምግራም ወፃኢ ዝተሰምዖ ነገር ኣይነበረን።